ኢየሱስ ክርስቶስ ጎይታዩ ሽም እግዚአብሔር ዘተመስገነን ዘኸበረን ይኹን ሰላም እግዚአብሔር ናኻትኩም ይኹን ንሕና ነቲ ተስፋ መንፈስ ብእምነት ምእንቲ ክንቅበሎ እቲ በረኸት አብርሃም እውን ብኢየሱስ ክርስቶስ ንኹሎም ኣሕዛብ ምእንቲ ክኸውን እሲ ኣብ ዕፀይቲ ዝስቀል ዘበለ ርጉም እዩ ተባሂሉ ተጽሒፉሎ እሞ ክርስቶስ ምእንታና መርገም ኮይኑ ካብ መርገም ሕጊ ተሻየጠና እናበለ ጳውሎስ ሐዋርያ ኣብ ገላትያ ሳልሳይ ምዕራፍ 13 ቁጽሪ ክዛረብ ከሎ ንሪኦ መርገም ናይ ደቂ ሰባት ኣብ ስጋ ክርስቶስ ኢየሱስ ኣብ መስቀል ምስ ተሰቕለ ኩሉ መርገብና ኩሉ አበሳና ኩሉ ኃጢአትና ኣብኡ ኣብ ሰብነቱ ተጻዕነ ንዓና ንደቂ ኣዳም ምእንቲ ናጽነት ክህብ ኢሉ ኢየሱስ ክርስቶስ መሰቦና እግዚአብሔር ዘለዓለማዊ ዕርቂ ክገብረልና ኢሉ ኢየሱስ ክርስቶስ ኣብ ቀራንዮ ምእንታና ደቂ ኣዳም ተሰቒሉ ሞተ ኣብ መስቀል ዝስቀል ዘበለ ኩሉ ርጉም እዩ ተባሂሉ ከም ዝተጻሕፈ መስቀል ናይ ዓመፀኛታት ቦታ እዩ ነይሩ መስቀል ሮማውያን ነቶም ንዓቶም ዝቃወሙ ወይ ከዓዚ ተቃወምቲኦም ኢሎም ዝሓስቦም ዝነበሩ ሰባት ወይ ከዓኒ ገለ ክፍሊ ሕብረተሰባት ኣብ መስቀል እናሸንከሩ ብምቕታል ኣብቲ ዝገብርዎ ጨካኔ እንታይ የርእዩ ነይሮም ንሕና ኢና እንመለና እንድሕር ሓደ ነገር ኢልኩም ኣንጻርና እንድሕር ተሲኡኩም ልክዕ ከምዚ ኣብዚ ተሰቒሉ ትርእይዎ ዘለኹም ከምኡ ክትኮኑ ኢኹም ዝብል መልእኽቲ ናብ ዝገዝእዎ ዝነበሩ ኩሉ ሕብረተሰባት ክፍሊ ዘመሓላልፍሉ ጨካን ዝኾነ ግብሪ ኣረሜንነት ዘርእይሉ እዩ ነይሩ ኢየሱስ ክርስቶስ ጻድቕን ንጹሕን ቅዱስን ክንሱ ኣከንዳይኒ ኣከንዳኻትኮምኒ ኣከንዲ ኩሉ ውልድ ሰብ ክብል ኣብ መስቀል ቀራንዮ መርገም ተቖፂሩ መርገም ኮይኑ መርገምና ተሰኪሙ ካብ ሕጊ ኃጢአትን ካብ ሕጊ ሞትን ብሞቱ ሓራ ኣውፂእና ስሙ ዘተመስገነ ይኹን ሞይቱ ኣይተረፈን ክርስቶስ ኢየሱስ ተንሲኡ እዩ ነቶም ብስሙ ዝኣምኑ ዘበሉ ኩላቶም ድማኒ በረኸት ህይወት ዘለዓለምን በረኸት ሓይሊ ትንሣኤውን ዝዕድል ጎይታ ስሙ ዝተመስገነን ዝኸበረን ይኹን ናብ ኣምላኽ ደቂ ሰባት ክንመጸሉ እንኽእል ሓደን ዋናን ቀንድን መንገዲ ንሱ ክርስቶስ ኢየሱስ እቲ ተሰቐለ እቲ ዝሞተ እቲ ዝተንስአ ህያው ኮይኑ ንዘለዓለም ዝነግስ ዘሎ ወዲ ኣምላኽ ክርስቶስ ብኡ ኣቢልና ጥራይና ናብ እግዚአብሔር ኣቦ ክንኣቱ እንኽእል ንሱ ንኹሉ ኃጢአትና ንኹሉ ሕማምና ዝወሰደ ተበጃዊና መናገፊናን እዩ ነቶም ኣብኡ ተስፋ ዝገብሩ ዘብሉ ኩላቶም ንሱ ፈጺሙ ከድሕኖም ዝኽእል መድሓኒ እዩ ትንምድሓኖም ዝኸውን ግብሪ ሓንሳእ ናሓዋሩ ኣብ መስቀል ቀራንዮ ፈጺምዎ እዩ ስሙ ዝተመስገነ ይኹን ተፈጸመ ኢሉ ድማኒ ጨደረ ኢየሱስ ክርስቶስ ኣብቲ መስቀል ኮይኑ ካብታ እዋን እቲኣ ደገ ሰማያት ንኹሉ ብኡ ዝኣምን ዘበለ ተራሕወ ተኸፍተ ብኡ ክንድሕነሉ ንኽእል ካልእ ስም ኣብ ትሕቲ ሰማይ ንደቂ ሰባት ኣይተዋህበን እሞ ኢየሱስ ክርስቶስ እቲ ሰማይን ምድርን ዝመልኽ ስሙ ዝኣመኖን ዝፀውዖን ዘበለ ዝኣትወሉ ደገ ንሱ እዩ ኢየሱስ ክርስቶስ ኣነ መገዲ ሓቂ ህይወት እየ ዝበለ ብዘይ በኣይ ሓደ እኳ ናብ ኣቦ ክመጽእ ኣይኽእልን እዩ ዝበለ ኢየሱስ ክርስቶስ ነቶም ዝኣምንዎ ዘበሉ ነቶም ዝእዘዝዎ ዘበሉ ዝኸውን ምድሓን ናይ ዘለዓለም ብሞቱ ኣዳለወ بتنسايو أدالوه
ኢየሱስ ክርስቶስ ሓንሳ ተሰቂሉ ሞይቱ ተንስዩ እዩ ህይወቱ ንኣምላኽ ንዘለዓለም እዩ ዝነብር ካብቲ ህይወት ዘለዓለም ድማ ንዝኣምንዎ ዘበሉ ኩላቶም ይህብ ሰብ ብጻዕሩ ብጽድቁ ብመገዱ ብሰናይ ተግባራቱ ብጾሙ ብጸሎቱ ብምህላላኡ ኣብ መንግስቲ ኣምላኽ ከኣቱ ኣይክእልን እዩ ብምእማን ብክርስቶስ ኢየሱስ ወዲ ኣምላኽ ጥራዩ ሰብ ናብ መንግስቲ ኣምላኽ ከኣቱ ዝኽእል እግዚአብሔር ናይ ዘለዓለም መንግስትን ክብርን በረኸትኒ ብክርስቶስ ኢየሱስ ኣዳልዩ ኣሎ ብኡ ዝኣምን ዘበለ ንስሓን ሕድገት ኃጢአትን ኢየሱስ ክርስቶስ እናሃበ ናብዛ መንግስቱ እዚኣ ከኣትዉ እናባረኸ ዝባርኽ እሙን ጎይታ እዩ ስለዚ ብስም ጎይታ ኢየሱስ ክርስቶስ ነፍሲ ወከፍ ሰብ ከኣምን ይግብኦ እንተ ደኣ ናብ መንግስቲ ኣምላኽ ከኣቱ ኮይኑ መንግስቱ እግዚአብሔርን ድሕር ደኣኒ ክወርስ ኮይኑ ሰብ ካብ ኩሉ ኣበሳ ክነጽህ ኣለዎ ዘንጽህ ድማ ደም ጎይታ ኢየሱስ ክርስቶስ እዩ ካብ ኩሉ ዝዓይነቱ ኃጢአትን ኣበሳን ዘንጽህን ዝቕድስን ደምን ስምን ክርስቶስ ኢየሱስ ጎይታ ወዲ ሕያው ኣምላኽ እዩ ስለዚ ነዚ ጎይታ ነዚ ገንሸል ፋስጋና ዝተሰውዐ ዝተንስአ ክርስቶስ ኢየሱስ ክብሪ እናሃብና ንዕኡ እናኣመና ምእማንና ኣብኡ ኣጽኒዕና ኩሉ ግዜ ንቕድሚት ብመገዲ ህይወት ዘለዓለም ክንግስግስኒ ክንመላለስኒ ይግብአና ብእምነት በክርስቶስ ኢየሱስ ኢና እንነብርን እንመላለስን ብዘይ እምነት ሓደ እኳን እግዚአብሔር ኣቦ ከስምሮ ኣይኽእልን እሞ እቲ ናብ ኣምላኽ ክመጽእ ዘሊ ኩሉ ንሱ ኣምላኽ ከም ዘሎን ነቶም ዝደልይዎ ነቶም ዝጽበይዎ ድማኒ ዓስቢ ከም ዝህቦም ከኣምን ይግብኦ እዩ ኣብ ዕብራውያን ይዛረበና ከምዙ እንዳበለ بزي امنتنا املاك كسمرو اي كالن ايو امنت እግዚአብሔር ዝገበሮ ነገር እግዚአብሔር ዝበሎ ነገር አሜን ይልካ ምቅባል እዩ ብልብኻ ኢየሱስ ክርስቶስ ካሙታን ከምዝተንሰየ እንተደሃ አሜንካ በአፍካ ድማ ኢየሱስ ክርስቶስ ጎይታ ምዃኑ እንተደአኒ መስኪርካ ምድሓንን ጽድቅን ከምዝርከብ ሐዋርያ ጳውሎስ ኣብቲ 10 ምዕራፍ ኣብቲ 10 ቁጽሪ ይዛረበና ብልብኻ እንተደአ ኢየሱስ ክርስቶስ ካሙታን متنسو آمينكا تصدقن بأفكا دماني يسوس كريستوس قويتا مخانو اندهر دعا مسكيركا تدحن مصدقن مئمانن نكريستوس يسوس قويتانا زقبرو قبري مئمانن نعو مفلاتن مقبالن برخت اقزيابهير ندك سبات زدالو يوشمو زتمسكن يخون أبز عالم زيا كابزلو چنكتن كابزلو صببان كاب عالم فتوت سغا كابزمص طفاتن زناقف سب كريستوس إيسوس ايو إيسوس يدحن ايو إيسوس هيوت يهب ايو إيسوس برخت يهب ايو نتم زتقبلو زبلو بسموز آمنو كلاتم إيسوس كريستوس ولد أملاخ كونو مسل يهيبهم شموز التمسكن يخون كسعز أوان زيانة زغويتا زي عيفلت كوانا اللخو زبل انتداه الليو إيسوس كفلتك كايدا اللي اللخو نكريستوس إيسوس كساحج عيفلت كوان زبل سب انتداه الليو نزي نسو زهبن مدحان كقبلو يدا اللي اللخو زبل انتداه الليو مساي حبيرو ذا صلوت زياي تسألي إيسوس كريستوس يمسكنك كاللخو نسخا قويتان مدحان يخا يا من اللخو بأخا يسوس قويتا نسخا مسكال كرانيو زموت كاللي زتنساكا هيا وقونك خانزل ألم تنبر قويتان نقوسني خامو يمسقنك كاللخو يسوس نعانا بلبيئتو نخلو حاتياتي أبساي قدفلي بدمكا غيركا حسبني ولودك زياب هير قبرني نسميا مزقب هي وتصحفو
ኢየሱስ ናብ ልበይ ስለዝኣትኻ ስለዝተቐበልካኒ ኣብ ሂወትካ እውን ስለዘእትኻኒ የመስግነካ ኣለኹ ተመስገን ኢየሱስ ወዲ ሕያው ኣምላኽ ውሉድ ኣምላኽ ስለዝገበርካኒ ወራሲ መንግስቲ እግዚአብሔር ስለዝገበርካኒ ዘለዓለማዊ ሂወት ስለዝሃብካኒ ኢየሱስ ጎይታ የመስግነካ ኣለኹ ተመስገን ተባረኽ ጎይታ ልዕል በል ደስ ይልኑሎ ባኻ አሜን ኢየሱስ ክበር እግዚአብሔር አቦን ወድን መንፈስ ቅዱስን ሓደ ሕያው አምላኽ ንመስግነካ ንባረኸካ ንዕብየካን ኣሎና ንስኻ ናይ ሂወት አቦ ስለዝኾንካ አቦ ሂወት በክርስቶስ ኢየሱስ ንኹሉ በክርስቶስ ዝኣመነ ሂወትን ዘለዓለማዊ ጸጋን በረኸትን እትዕድል ስለዝኾንካ ጎይታ ንመስግነካ ኣሎና ሪኻ እግዚአብሔር ንዓና ጠሚትካና ብፍቕርኻን ብርህራሄኻን እግዚአብሔር ጌታ እግዚአብሔር ንሕና ብዝገበርናዮ ግብሪ ጽድቂ ዘይኮነስ ወድኻ ኢየሱስ ክርስቶስ ኣብ መስቀል ቀራንዮ ብዝፈጸሞ ግብሪ ተበጃውነት ምድሓን ኮይንልናሉ ብስም ክርስቶስ ኢየሱስ ሕድገት ኃጢአት ረኺብና ሂወት ዘለዓለም ተውሂብና ኣሎሞ ኣቦ ዝኹሉ ካባኻ ስለ ዝኾነልና ንመስግነካ ኣሎና ኩሉ ክብሪ ኩሉ ምስጋና ኩሉ ውዳሴ ዕቤት ስግደት ልዕልና ይኹን ንስምካ ዘላለሞ ኣምለኽና ብጎይታ ብኢየሱስ ክርስቶስ ስም ንመስግነካ ኣሎና አሜን ጎይታ ይባርኽኩም